ጽሑፋት سلام زخبركم من زخبركن تخطاتلتي مدب كاب صحفات كمي كنيكم نلومي أبزا مدب قرمنا لكم زلنا أبناي زحلف ربع غازيت حداث إرترا استحتمت بتعدس تخلن استدالوت صحفتينا مرسنيها زلنا عالمنا أب تاريخ خبز رأيتنا كينات هيلكيت كندي أب جابان استرأي أو وحدات ساعتات أشحات هيوز وسده ناي كتماتات هيروشما ناغاساكن دبداب يلن እቲ ኒኩለራዊ ቦምብ ኣብ ውሕዳት ሰዓታት ኣሽሓት ሰባት ዘጥፍአ ኮይኑ ከምዚ ዓይነት ትርኢት ኣብዚ ዓለም ክድገም ዘይሕሰብ ኮይኑ እንተኾነ ኣብዚ ግዜ እዚ ዓለምና ካብ ግዜ ናብ ግዜ ብምፍራሕን ተሃዲድን ኒኩለራዊ ውግእ ትናወፅ ኣላ ታደሰ ተኽለ ነዚ መልኪቱ ብፅሓፍ ወስከ ኣነስግረኩም ኣብ ሓያሎ ኩርናዓት ዓለም ወተሃደራዊ ውጥረታትን ፈኸረታትን ናብ ዝረኣየሉን ዝስማዓሉን ዘሎ እዋን ኣቶማዊ ነጥጊ ከባርዕ ዝኽእል ስሕታን ወይ ጌጋ ከይፍጠር ዝብል ስግኣት ኣብ መራኸቢ ብዙሓን ብተደጋጋሚ ዝለዓል ዘሎ ርእስቲ እዩ ኣብ ሓምለ 1945 ናይ መጀመርታ ፈተነ ኒኩለራዊ ቦምብ ካብ ዝካየድ ንድሓር ብቕዓት ምምዕባል እቲ ቦምብ ዘረጋግፃ ሓያሎ ሃገራት ከም ዘለዋ እኳ ዝሕበር እንተኾነ እተን ሓያላን ዝበሃላ ሓሙሽተ ሃገራት ጥራይ ብኣሽሓት ዝቑፀር ቦምብ ብምስናዕ ከዚነን ከም ዘለዋ ይፍለጥ ምኽዛን ጥራይ ዘይኮነስ ካብ ሓንቲ ነቑጣ ተወንጭፉ ኣብ ዝኾነ ከባቢ ዓለም ክዘብጥ ዝኽእል ቦምብ ዝስከም ሮኬት እውን ኣፃዊደን ይርከባ ወርሒ ነሓሰ ከተማታት ጃፓን በቲ ቦምብ ዝተደብደባሉን ብዙሕ ህዝቢ ዝፀነተሉን ቅንያት ከም ምዃኑ ምንጭታት ሓበሬታ ዓለም ከም መዘኻኸርን ከም መጠንቀቕታን ሓያሎ ሸፈነ ጌረናሉ እየን ዕለት 29 ነሓሰ እውን ፈተነ ነጥጊ ኣቶማዊ ቦምብ ዝኽልክል ዓለም ለኻዊ መዓልቲ ከም ምዃኑ ብሰልፍታትን ናይ መጠንቀቕታ ጎስጓሳትን ኣብ ሓያሎ ቦታታት ክኽበር ውዒሉ ኒኩለራዊ ውግእ ንምንታይ ይፍራሕን ክንድዚ ዝኣክል ናይ መጠንቀቕታ ደወል ይወሃበሉን ንዝብል ሕቶ ሰዓራይ ዘይብሉ ኩሉ ተሰዓራይ ብዝኾነሉ ፍጻሜ ስለ ዝውዳእ እዩ ብሕጂ ክፍጠር ዝኽእል ዓለማዊ ውግእ ቦምብ ኒኩሌር ዘይተሓወሶ ብልሙድ ኣፅዋር ጥራይ ክኸውን ውሕስነት ስለ ዝየለ ድማ ንሓያሎ ዓመታት ኣሰምህሮን ጎስጓሳትን ክወሃብ ፀኒሑ ኣሎ ውድድር ምስና ኣፅዋር ቅድሚ ምኽልካሉ ፈተነ ነጥጊ ኣፅዋር ክኽልከል ስለ ዘለዎ ኣብዚ እዋን ከቢድ ምክትታል ግበር ምህላው ይፍለጥ ኒኩሌራዊ ኣፅዋር ካብ ዓለም ፈፂሙ ክጠፍእ ኣብ ዘኽእል ደረጃታት ከይተበፅሐ ፈተነታት ከይካየድ ዝእግድ ቀያዲ ሕጊ ክልመድ ኣለዎ ኣብዚ እዋን እዚ ሳላድፊት ተጣበቕቲ ፈተነ ነጥጊ ንምቁፅፃር ዝኽእል ዓለም ለኻዊ ስርዓተ መፃናፀኒታት ኣብ ሓያሎ ነቑጣታት ተተኺሉ ከም ዘሎ እዩ ዝግለጽ እዚ ዛጊታ ብልዕሊ 300 ነቑጣታት ዓለም ተተኺሉ ዘሎ መቆፃፀሪ መዓልታዊ 24 ሰዓት ዝእክቦ ፀብፃባት ኣብ ቪየና ኣውስትርያ ናብ ዝርከብ ማእከል ይልእኮ ፈተነ ነጥጊ ብፍሉይ ሜላ ትሕቲ ምድርን ትሕቲ ባሕርታትን ክካየድ ዝከኣል እኳ እንተኾነ ካብ ትረፅሚ ናይ ኬሚካላት ዝወፅእ ጨረርታ ንሓያሎ ዓመታት ሓደገኛ ኮይኑ ከም ዝፀንሕ ይግለጽ ሃገራት ምዕራብ ኣብ እዋን ዝሑል ኩናት ኣብ ውቅያኖስ ፓሲፊክ ብሰንኪ ዘካይድኦ ዝነበራ ፈተነታት ኣብ ደሴታት ዝነበሩ ህዝቢ ናይ ህይወት ዋጋ የኽፍሎም ከም ዘሎ ይፍለጥ ካብ ነጥጊ ዝፍኖ ጨረርታ ንወለዶታት ዝቕፅል ጉድለት ኣካላት ይፈጥር እዩ ዝተፀየቐ ዲኤንኤ ካብ ወላዲ ናብ ውሉድ ስለ ዝሰጋገር ኣብ ድቂ ዘሎ ዕሸል ስንክልና ወሪሱ ይውለድ እቲ ጨረርታ ካብ ኣየር ማይን ሓመድን ከይጠፍአ
ንሓያሎ ዓመታት ክጸንሕ ስለ ዝኽእል እውን ከም መበገሲ ዓይነታት መንሽሮ እናኾነ ንውልዶታት ይጸንሕ። ሎም ዘበን ነቲ ሂሮሺማን ናጋሳኪን ኣብ ዝዝክረሉ መበል 78 ዓመት ካብ ካልእ ግዜ ንላዕሊ ፍሉይ ጠመት ክግበረሉ ተራእዩ። መሃዚ ናይቲ ቦምብ ሮበርት ኦፐንሃይመር እንትኾነ እውን ከም ሎም ዘበን ገይሩ ተዘኪሩን ተጻሒፍሉን ኣይፈልጥን። ኣብ ታሪኽ ህይወቱን ከመይ ቦምብ ከም ዝሰንዐን ዘረድእ ትሕዝቶ ዝሓዘ ናይ ሆሊውድ ፊልም ኣብ ዓለም ተዘርጊሑ ክርአ ሓጊሎ ብዘይካ ጃፓን። ኣብ መንጎ ሃገራት ዝካየድ ውግእ በጽዋር ኒኩለር ኣይጅመርን። ብልሙድ ኣጽዋር ዝጅመር ውግእ ግን ናብ ዝለዓለ ምትህላኽን ንኻልእ ኣጥፊእካ ናይ ምስራር ድሌታትን ከማዕብል ይኽእል እዩ። ሓያላት ሃገራት ኣብ ዝተፋነናሉ ኩነታት ውግእ ከየባርዕ ኩሉ ግዜ ስክፍታታት ኣሎ። ቅዲ ውግእ ዝቆጻጸር ወይ ንጸላኢ ከመይ ከም ትቐትል ዝምእዝን ዝወፅእ ቀያዲ ሕጊ እውን የለን። ኣብ ግንባራት ሰሜን ኣፍሪቃን ምብራቕ ኣፍሪቃን ኣቐድማ ኣቢሉ ዝተዛዘመ ካልኣይ ኩናት ዓለም ኣብ ኤውሮጳ እውን ድሕሪ ብርቱዕ ደማዊ ውግእን ህልቂት ሚልዮናትን ኣብ ጉንበት 1945 ስዕረት ስርዓት ናዚ ጀርመን ተኣውጁ ነበረ። ኣብ ርሑቕ ምብራቕ ሓያሎ ሃገራትን ደሴታት ፓሲፊክን ተቖጻጺሩ ዝነበረ ሰራዊት ሃጸያዊ ጃፓን ግን ብዘይ ቅድመ ኩነት ዕጥቂ ከራግፍ ዝቐረበሉ እማመ ነጺጉ ብምሉእ ሓይሉ ይዋጋእን ይዕወትን ነበረ። ንጃፓን መውፅእን መእተውን ብዝኸልእ ዕፅዋ ብባሕሪ ንምኽርዳን ዝተሰለፋ መራኽቢ ኣሜሪካ ብዘይተሓስበ ጭንቃት የነበራ። ጃፓናውያን ካሚካዚ ብዝበሃል ናይ ርእሲ ቅትለት ታክቲክ ብነፈርቲ እናተነቕቱ ኣብ ፓሲፊክ ንዝነበረ ሓይሊ ባሕሪ ኣሜሪካ ምንቅስቓስ ክህልዎ። ኣብ ደሴታት ፓሲፊክ ንዝነበረ ሰራዊት ጃፓን ንምድምሳስ ዝፍትን ዝነበረ ሰራዊት ሓይልታት ኪዳን ብወገኑ ከቢድ ህልቂት ይወርዶ ስለ ዝነበረ ነዚ ውግእ ንምውዳእ ኣማራጺታት ይድለ ነበረ። መወዳእቱ ሊቃውንቲ ኣሜሪካ ዋኒን ማንሃታን ብዝበሃል ምስጢራዊ ምርምር ምዕቡል ኣጽዋር ኣብ ምምሃዝ ብሕቡእ ክጋደሉ ድሕሪ ምጽናሕ ብሓደ ነጥቢ ህያውን ግዝኡን ፍጡር ሃፊፉ ንምድሪ ከባድም ዝኽእል ተተኳሲ ከም ዝመሃዙ ንሰበ ስልጣን ሃገር ተሓበሮም። ኣብቲ እዋን ዝነበረ ንጉስ ጃፓን ሂሮሂቶ ኩናት ክቋረጽ ድሌት እኳ እንተነበሮ ወተሃደራውያን ኣዘዝቲ ግን ጃፓን ዕጥቂ ከተራግፍ ንዝብል ሓሳብ ዝነጽጉን ካብ ውርደት ሞት ዝመርጹን ነበሩ። ኣብቲ እዋንቲ ሰራዊት ጀርመን ካብ ሶቪየት ሕብረት ማለት ሩስያ ብዝተፈነወሉ ጸረ መጥቃዕቲ ተደምሲሱ ወተሃደራት ሩስያ ኣብ ከተማ በርሊን ኣትዮም ነበሩ። ሰራዊት ብሪጣንያን ኣሜሪካን እውን ብደቡብ ኤውሮጳ ንሰራዊት ጀርመን ናጥሓሱ በታቲኖሞ ነበሩ። ስለዚ ናይ ሰለስቲአን ሓያላን ሃገራት መራሕቲ ፖትስዳም ዝተባህለ ጥቓ ከተማ በርሊን ኣብ ዝርከብ ከተማ ኣኼባ ገበሩ። ኣብ ዋዕላ ፖትስዳም ተኣኪቦም ንኽልተ ቕነ ዝኣክል ካብ ክፍለ ሓምለ ክሳብ ባሕቲ ናሓሰ 1945 ክላዘቡ ዝቐነዩ መራሕቲ ሩስያ ኣሜሪካን ብሪጣንያን እምበር ንድርቅና ወተሃደራዊ ኣዘዝቲ ጃፓን ክትጻወሩ ይከኣሉን። ናይ ኣሜሪካ ፕሬዚደንት ሃሪ ትሩማን ንናይ ሩስያ ጆሴፍ ስታሊን ሓያል ኣጽዋር ምሂዝና ኣለና ክብል ሓበሮ። እንተኾነ ጆሴፍ ስታሊን ብዙሕ ከም ዘይዓጀቦ ዝተዓዘቡ ገለ ወገናት ክገልጽዎን ከለዉ ሩስያ ኣቐድማ ኣቢላ ምህዙ ኣቶማዊ ቦምብ ብስለያ ፈሊጣቶ ከም ዝነበረት እዩ። ስታሊን እምበኣር ተረጋጊኡ ኣብ ጃፓን ክንጥቀመሉ ኢና ክብል ከም ዝመለሰሉ እዮም ጽጽዋት ዝረድኡ። ኣብ ተቕንያት እቲ ኣብ ታሪኽ ዓለም ብሓደ ስርሒት ዝበዝሐ ህልቂት ሰላማዊ ህዝቢ ዝተፈጸመሉ ድብዳብ ቦምብ ኣብ ቶኪዮ ርእሰ ከተማ ጃፓን ተኻይዱ ነይሩ። ልዕሊ 300 ገዘፍቲ ነፈርቲ ውግእ ብሓንሳብ ብዘካየዶ ወፍሪ ብሓንቲ ለይቲ ኣስታት 100,000 ህዝቢ ብተባራዕ ቦምብ ቀቲለን ነይረን። ጃፓን ግን ኣይሰክሐትን። ኣብ መወዳእታ ዋዕላ ፖትስዳም ዝወፀ መግለፂ ድማ ጃፓን ቅድመ ኩነት ብዘይብሉ ዕጥቃ እንተደኣ ዘየራጊፋ ብቕፅበት ከም እትድምሰስ ዝብል ሓረግ ነበሮ። ድሕሪ ሳልስቲ ነፈርቲ ኣሜሪካ ኣብተን ክዝበጣ ዝተረቑሓ 5 ከተማታት ህዝቢ ጃፓን ተጠንቀቕ ከተማ ለቐቕኩም ገዓዙ ዝብል በራሪ ጽሑፍ ብነፈርቲ በተና። እንተኾነ ኣቶማዊ ቦምብ ተማሂዙ ከም ተፈተነ ዘይፈለጠ ህዝቢ ኣብ ደሴታት ተበታቲኑ ዝነብርን ብመንግስታዊ ሬድዮ ብዝወሃቦ ናይ ዓውደ ውግእ ሓበሬታ ዓወታት ዝተመልአን ህዝቢ በዚ መጠንቀቕታ በርጊጉ ካብ ገዝኡ ክወፅእ ኣይከኣለን። ኣብ 6 ናሓሰ 1945 ግስግስ ዝሓደረት ኣብቲ እዋን ካብተን ገዘፍቲ ዝበሃላ ዓይነታት ነፈርቲ ቢ29 ዝኾነት ብፍሉይ ስማ ኤኖላ ጌይ ተባሂላ ትዝከር ነፋሪት ንእሽቶ ቆልዓ ዝብል ስም ዝተዋህቦ ቦምብ ጼራ ኣብ ከባቢ ሰዓት 8 ናይ ንግሆ ኣብ ሰማያት ከተማ ሂሮሽማ በጽሐት። ኣብ ማእከል እታ ከተማ ኣብ ብራኸ ኣስታት ፍርቂ ኪሎ ሜትር ማለት 500 ሜትሮ ንኽትኩስ ከዓ ንንእሽቶ ቆልዓ ካብ ሰማይ ፈነወቶ።
أما أكلتا كتما زنبرة تنفاس زنبرو فطورن بأشحاد زوصر حزبن حفيفو أسرون يترخبن شمونت كيلومتر صفحات ختماون ناب سطح غلغل تغيرو كابتنوتغي أب محديق وي غدبوتات زنبرون قربت أكلاتهم بخلو تغشليطو سلازرقفة بغيح جوادا ترايس تدكونه أسكرين يمسلو منباروم مزاكب تيردو أوش 4 معالتي أسات 120 شحت سوات مماتهم يحبر أب سالستون ناب كتما كوكرا بومب كدربي تقعز نبرت كال نفاريت بسنك برتو عقمة ناب كتما ناقاسك تاليا أب علت شعات تخاء أب أقار فاد روغيت سوا استبهالة كالاي بومب كاب سمايات فنواتو أستا 73 شحت سوات كأمويتهم لتي أب هيروشما زودق بومب 12.5 كيلو طن تي ان تي حيل زنبرو خون كله أبز أوانزي أب حيولو هقرات تسنع زولو حيل بومب جنن بأما أتأسفز حيل مخان يقلات أبتن كلت سختماتات استدربي بومب كالوت بوت طبعا عقم ساينسن كألت زنبرن هقرات تنساسال صوار كفريا كم مبقس خوين وانيو كاون نجو بتستفتر أددن سنعة أصنع تصوار كاب كلت شحن العلفة تنتات تخيدو الله